ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ገረብ ቱፋሕ። ትርጉም ሜሮን መዳ። ቅድሚ ነዊሕ እዋን ሓደ ዓቢ ኦም ቱፋሕ ነበረ። ሓደ ንእሽቶ ወዲ መዓልታዊ መጺኡ ክጻወት ይፈቱ ነበረ። ናብ ጫፍ ገረብ ደይቡ ቱፋሕ በሊዑ ኣብ ትሕቲ ጽላሎት ድቃስ ወሰዶ። ንሱ ነታ ገረብ እፈትዋ ነበረ። እታ ገረብ ድማ ምስኡ ክትጻወት ትፈቱ ነበረት። ግዜ ሓለፈ። እቲ ንእሽቶ ወዲ ዓብዩ፣ ድሕሪ ደጊም መዓልታዊ ኣብ ዙርያ ገረብ ኣይጻወትን ነበረ። ሓደ መዓልቲ፣ እቲ ወዲ ናብታ ገረብ ተመሊሱ፣ ሕዙን መሲሉ ነበረ። "ንዓ ምሳይ ተጻወት።" እታ ገረብ ነቲ ወዲ ሓተተቶ። "ድሕሪ ሕጂ ቆልዓ ኣይኮንኩን። ድሕሪ ሕጂ ኣብ ዙርያ ኣግራብ ኣይጻወትን እየ," መለሰ እቲ ወዲ። "መጻወቲ እየ ዝደሊ። ንኽገዝኦም ገንዘብ የድልየኒ ኣሎ። እቕሬታ፣ ገንዘብ ግን የብለይን። ኩሉ ቱፋሐይ ቆሪጽካ ክትሸጦ ትኽእል ኢኻ። ስለዚ ገንዘብ ክህልወካ እዩ።" እቲ ወዲ ኣዝዩ ተሓጎሰ። ኣብታ ገረብ ዝነበረ ኩሉ ቱፋሕ ሒዙ ብሓጎስ ተበገሰ። እቲ ወዲ ቱፋሕ ድሕሪ ምልቃሙ ተመሊሱ ኣይፈልጥን። እታ ገረብ ሓዘነት። ሓደ መዓልቲ እቲ መንእሰይ ሰብ ዝተቐየረ ወዲ ተመሲሉ እታ ገረብ ተሓጒሳ። "ንዓ ምሳይ ተጻወት," በለት እታ ገረብ። "ክጻወት ግዜ የብለይን። ንስድራይ ክሰርሕ ኣለኒ። ንመጽለሊ ዝኸውን ገዛ የድልየና። ክትሕግዝኒ ትኽእል ዲኻ?" "ይቕሬታ ግን ገዛ የብለይን። ቤትካ ክትሃንጽ ግን ጨናፍረይ ክትቆርጽ ትኽእል ኢኻ።" ስለዚ እቲ ሰብኣይ ንኹሉ ጨናፍር እታ ገረብ ቆሪጹ ብሓጎስ ተበገሰ። እታ ገረብ ሕጉስ ርእያ ተሓጎሰት። እቲ ሰብኣይ ግን ካብ ሽዑ ጀሚሩ ተመሊሱ ኣይፈልጥን። እታ ገረብ መሊሳ ጽምዋን ሓዘንን ነበረት። ሓደ ውዑይ ናይ ሓጋይ መዓልቲ እቲ ሰብኣይ ተመሊሱ፣ እታ ገረብ ተሓጎሰት። "ንዓ ምሳይ ተጻወት," በለት እታ ገረብ። "ኣነ ይኣርግ ኣለኹ። ንነብሰይ ንምዝንጋዕ ብመርከብ ክኸይድ እየ ዝደሊ። ጃልባ ክትበኒ ትኽእል ዲኻ?" በለ እቲ ሰብኣይ። "ጃልባኻ ንምስራሕ ጉንደይ ተጠቐመሉ። ርሑቕ ጉዕዞ ክትጓዓዝን ክትሕጎስን ትኽእል ኢኻ።" ስለዚ እቲ ሰብኣይ ጃልባ ንምስራሕ ነቲ ጉንዲ ገረብ ቆረጾ። መገሻ ከይዱ ንነዊሕ እዋን ተራእዩ ኣይፈልጥን። ኣብ መወዳእታ እቲ ሰብኣይ ድሕሪ ብዙሕ ዓመታት ተመልሰ። "ይቕሬታ ወደይ፣ ድሕሪ ሕጂ ግን ንዓኻ ዝኸውን ነገር የብለይን። ድሕሪ ደጊም ቱፋሕ የለን," በለት እታ ገረብ። "ጸገም የለን፣ ዝነክስ ኣስናን የብለይን," እቲ ሰብኣይ መለሰ። "ድሕሪ ደጊም ክትድይበሉ ትኽእል ጉንዲ የለን። ሕጂ እውን ኣሪገ እየ," በለ እቲ ሰብኣይ። "ብሓቂ ዋላ ሓንቲ ክህበካ ኣይክእልን እየ። እቲ እንኮ ዝተረፈኒ እቲ ዝመውት ሱረይ ጥራይ እዩ," በለት እታ ገረብ ንብዓት እናሰዓራ። "ሕጂ ብዙሕ ኣየድልየንን እዩ። ዘዕርፈሉ ቦታ ጥራይ እዩ። ድሕሪ እዚ ኩሉ ዓመታት ደኺመ ኣለኹ," መለሰ እቲ ሰብኣይ። "ጽቡቕ፣ ኣረጊት ሱር ኣግራብ እቲ ዝበለጸ ቦታ ተጸጊዕኻ ተዕርፈሉ፣ ንዓ ምሳይ ኮፍ ኢልካ ኣዕርፍ።" እቲ ሰብኣይ ኮፍ በለ። እታ ገረብ ድማ ተሓጒሳ ፍሽኽ በለት። እዚ ናይ ኩሉ ሰብ ዛንታ እዩ። እታ ገረብ ከም ወለድና እያ። ንኣሽቱ ከለና ምስ ኣቦናን ኣዴናን ክንጻወት ንፈቱ ነበርና። ምስ ዓበና ንገድፎም። ገለ ነገር ምስ ዘድልየና ወይ ኣብ ጸገም ኣብ ዝህልወና ጥራይ ኢና ናብኦም ንመጽእ። ዝኾነ ይኹን ብዘየገድስ፣ ወለዲ ወትሩ ኣብኡ ኮይኖም ንዓኻ ንምሕጓስ ጥራይ ዝከኣሎም ኩሉ ክህቡ እዮም። እቲ ወዲ ኣብ ልዕሊ ገረብ ጨካን መሲሉካ ይኸውን። ኩላትና ግን ንወለድና ከምኡ ኢና እንሕዞም። ከም ንቡር ኢና ንወስዶ። ንኹሉ ዝገበሩልና ኣይነድንቖን ኢና። ክሳብ ዝደንጎየ። ሞራል። ንወለድኻ ብፍቕሪ ሓልዮት ኣተሓሕዞም። ምኽንያት ዋግኦም ክትፈልጦ ኢኻ። ባዶ መንበሪ ምስ ረኣኻ፣ ፍቕሪ ወለድና ፈጺምና ኣይንፈልጦን ኢና። ክሳብ ወለዲ ንኸውን። ትርጉም ሜሮን መዳ። ሬድዮ ኤረና፣ ናጻ ድምጺ ኤርትራውያን። ምቁር ሓዳር ከመይ ይምስረት? ብኣልጋ ፍስሓጽዮን። ሓዳር ክጽብቐልካ ጥዒምካ ወይ ፈሪምካ ተምጽኦ ነገር ኣይኮነን። ግን ዕዉት ንክኸውን ቅድሚ መርዓ ውሑዳት ነገራት ከተውሕሰን ዝግባኣካ ነገራት ኣለዋ። ሓዳር ግዴታ ኣብ መልክዕ ክውሰን የብሉን፣ ኣብ ልቦና እምበር። እታ ጓል ውቅብቲ ኮይና ልቦናን ውሕልነትን ስነ ስርዓት ዘይብላ እንተኾይኑ ዋጋ የብሉን። ከምኡውን እቲ ወዲ መልክዐኛ ጥራይ ክኸውን የብሉን፣ ሓላፍነት ክስከም ዝኽእል ክኸውን ኣለዎ። እቲ ቀጺሉ ዘሎ ቀንዲ ነገር፣ ሓደ፣ ቅድሚ ምምርዓዎም ኣጸቢቖም ክፋለጡን ክዘራረቡን ክለማመዱን ኣለዎም። ምስ ተረኣኣዩ ክፋተዉ ይኽእሉ እንድዮም፣ ግን ምፍታው ጥራይ እኹል ኣይኮነን። ካብ ምዝርራብ፣ ብሓንሳብ ግዜ ምሕላፍ፣ እንታይ ድሌታን ትፈትዎን ዘይትፈትዎን ነገር ምጽናዕ። ከምኡውን ንሳ ሓዲኦም ዘይፈትውዎ ኣመል እንተለዎ፣ ከም መስተ፣ ሽጋራ፣ ቁማር፣ ዝሙት፣ ክተርፍ ኣለዎ። ካብ ብዙሕ ምቅርራብን ምዝርራብን፣ ፍቕሪ፣ ሓልዮት፣ ተገዳስነትን ክምዕብል ስለ ዝኽእል፣ ኣብ ዝለዓለ ናይ ብሓንሳብ ምንባር ናይ ሓዳር ምምናይን ክስዕብ ይኽእል። ክልተ፣ ፍቕሪ ናይ ግድን ሓደ ካብቲ ዋና ረቋሒ እንድዩ፣ ግን ዋና እምነት ኣብ ዝህሉ ክህሉ ከሎ እዩ። እዛ ጓል እዚኣ ከምቲ ንስኻ ዝጠመትካያን ዝተመነኻያን፣ ከምኡውን ኣሽሓት ዝጥምትዋ ክህልዉ ናይ ግድን እዩ። ብዙሓት ዝፈልጥዋን ቅድሜኻ ንመርዓ ዝሓተትዋን እውን ክህልዉ ስለ ዝኽእሉ፣ ብድሕሪት ፈሊጥካያ ነቶም ትፈልጦም ወይ ዝሓተትዋ ኩሎም ክትርሕቆም ኣለዋ ኢልካ ክትውስን የብልካን። ንዓ ከም ዝመረጸትካ ክትሕጎስን ክትኮርዕን ኣለካ እምበር፣ ብሕሉፋን ብይኸውንን ብቕንኢ ክትሕመስ የብልካን። ንስኻ ክትገብሮ ዘለካ ግን ብርእሰ ተኣማንነት ልዕሊ ኩሎም ከም ተፍቅራን ከምቲ ትደልዮን ትምነዮን ክትኮነላን ከተእምና ኣለካ። ምስ ተቐበለትካ ወይ ምስ ተቐበለኪ፣ ኣብ ፍቕርኹምን ርክብኩምን ምትእምማን ናይ ግድን ክህሉ ኣለዎ። ሓደ ካብቶም ዋና ረቋሒ ናይ ሓዳር ድማ ምትእምማን እዩ። ሰለስተ፣ ዘይኮንካዮ ነገር ብሓሶት ከም ዝኾንካ ኣይትንገራ ወይ ኣይትሓስዋ። ኩሉ ግዜ እቲ ሓቂ ንገራ። ኣብ ሓቂ ዝተመስረተ ሓዳር ድማ እዩ ዝጸንዕ። ከምኡውን ካብ ንዋት እቲ ሓቅን ፍቕርን ስለ ዝመረጽ። እቲ ሓሶት ምስ ፈሸለ፣ እቲ ሓዳር ከም ዝፈርስ ፍለጥ። ዘይብልካ ኣሎኒ ትበላ። ዘይብልካ ካብ ዓቕምኻ ንላዕሊ ትግበረላ። ጽባሕ ንግሆ እቲ ኩሉ ግዜ ከምኡ መሲልዋ ዝኣተወቶ ምስ ጎደላ፣ ኣብ ሓዳር ምፍራስ ከም ዝበጽሕ ፍለጥ። እቲ እምነት ይጎድል። ስለዚ ብሓቂ ከተእምና እምበር ብሓሶት ኣይትደልባ። ከምኡውን ዓቕምኻ ፈሊጥካን ኣለሊኻን ምንባር እምበር ሓዳርካ ምስ ናይ ካልኦት ሓዳር ዘይምውድዳር። ኣርባዕተ፣ ከይምንጡልኒ ከይምንጥላኒ ኢልካ ተሃዊኽካ ውሕስነት ኣብ ዘይብሉ ሓዳር ዘሊልካ ዘይምእታው። ሓሙሽተ፣ ትርጉም ፍቕርን ፍትወትን ክርድኣና ይግባእ። ብእንግሊዝኛ love and lust ይበሃሉ። ላቭ ካብ ውሽጢ ዝወጽእ ፍቕሪ እዩ። ሉስት ግን ርእይ ኣቢልካዮ ንናይ ወሲብ ባህታ ዘዕግብ መሰረት ወይ ዘይጸንዕ ፍትወት እዩ። ስለዚ ነዚ ፈሊና ክንፈልጦ ይግባእ። ሽዱሽተ፣ ኣብ ዕርክነትን ሓዳርን ብዙሕ ሓርጎጽጎጽ ኣሎ። ነዚ ኩሉ ብሓንቲ ቀላል ነገር እያ ክትፍታሕ ትኽእል። ሃዲእካ ኮፍ ኢልካ ብምዝራብ እዩ። ኩሉ ግዜ ክትዛረብ ክትደሊ ከለኻ ድማ ብእወንታዊ ነገር ክትጅምሮ እምበር ብኹራ ብንዕቀት እንተጀሚርካ ውጽኢቱ ዝገደደ ኣፍደገ ጽልኢ መኽፈት እዩ። ስለዚ ምዝርራብ፣ ምዝርራብ፣ ምዝርራብ። እንግሊዝ ተዛረብቲ "A big problem is solved by a simple talk" ይብሉ። ዓቢ ጸገም ብቐሊል ብምዝርራብ ይፍታሕ ማለት እዩ። ሸውዓተ፣ ቅንኢ እቲ እንኮ ፈውሲ ዘይተረኽበሉ ሕማም እዩ። ብሕልፊ ብይኸውንን ብሃውተታን ዝመጸ። ስለዚ ኣይንቕናእ ዘይኮነስ ቅዱስ ቅንኢ ኮይኑ ካልእ እንታይ ከም ዘቕንኣና ንርእስና ክንሓትት ኣለና። ቅንኢ ካብ ርእሰ ምትሓትን ምንኣስ ርእሰ ምትእምማንን ዝመጽእ ሕማም እዩ። ስለዚ ብዝኾነ ነገር ክንቀንእ ከሎና፣ መብዛሕትኡ እቲ መጻምድትና ካባና በሊጹ ዝረአ ዘሎ ኮይኑ ስለ ዝስምዓና እዩ። ስለዚ ርእስና ኣልዒልና ንርእስና ክንሓትት ይግብኣና። ሸሞንተ፣ በደልና ተኣሚንና ይቕሬታ ናይ ምሕታት ኣመል ከነሕድር ኣሎና። በደልና እናፈለጥና ኣሉ ንብል እንተኾይንና፣ እዚ ኣብ ህልኽ ዘእቱ ወይ ናይ ህልኽ መሰረት እዩ። ትሽዓተ፣ ምክእኣል፣ ምጽውዋር፣ ምትሕልላፍ ንበደል። ነዚ እንተዘይስዒብና ድማ ህልኽ ኣብ ጎድኒ እዩ ዘሎ። እዞም ካብ ውቅያኖስ ብማንካ ዝኾኑ ሓበሬታ ጽኑዕ መሰረት ሓዳር ኢለ ዘቕረብክዎም ኣድለይቲ ስለ ዝኾኑ፣ ነዚ ሒዝና እንተተጓዒዝና፣ ክሳብ ሞት ዝፈሊ ፍቕርን ሰላምን ዝዓሰሎ ሓዳር ነሕልፍ። 10፣ ሓዳር ምግባር ሓላፍነት ናይ ቤተሰብ ትወስድ ከም ዘለኻ ዘይምርሳዕ። ሓዳር ክልቴኻ ኢድ ንኢድ ተጣሚርካ ጀሚርካ፣ ሓላፍነት ብማዕረ ወይ ብዝበለጸ ካብቲ ካልእ ምውፋይ። ኣብ ቆልዑ ምዕባይ፣ ደሃይ ዝዓብዩ ስድራኻ፣ ባህልኻን ድሕረ ባይታኻ ዘይምርሳዕን ንደቅኻ ምውራስን ኣገዳሲ ምዃኑ ምፍላጥ። ብሓጺሩ ፍቕሪ፣ ምክብባር፣ ምትሕልላይ፣ ምትእምማን፣ ምዝርራብ፣ ዘይምቕናእ፣ ኩሉ ግዜ ፍቕርኻ ብቓላት ምግላጽ፣ ምምጓስ፣ ምንእኣድ። እስከ ነዚ ካብ ውቅያኖስ ብጭልፋ ዝኾነ ሓሳበይ ካልእ ዝጎደለ ድማ መልኡሉ እሞ፣ ብሕልፊ ነዞም ሓዳር ክምስርቱ ዝፈርሑ ወይ ዝሓስቡ ዘለዉ ከም ዝሕግዞም ርግጸኛ እየ። ኣቐንየለይ። ጸሓፊት ኣልጋ ፍስሓጽዮን። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።